Hello everyone, welcome to my channel. ሰላም፣ እዚ መደብ ትምህርቲ ቋንቋ እንግሊዝ ትዛረብ ትግርኛ እዩ። ሎሚ the simple way to language ንብል ኢና። The simple language learning process and the resources. ቋንቋ ብዝቐለለ መገዲ ብኸመይ ንምሃር ጥራሕ ዘይኮነ ካበይ ንምሃር፣ እቲ ቋንቋ ክንምሃረሉ ንኽእል ናይ ቋንቋ መምሃሪ መደባት ፕላትፎርምስ ኣየናይ እዩ? ብፍላይ ከዓ ዝያዳ ባህ እንዳበለና ክንምሃረሉ ንኽእል፣ ምስ ናትና ባህግታትን ድሌታትን ምስ ናትና ፍትወታት ዝኸይድ ዓይነት መደባት ኣየናይ እዩ፣ ኣበይ ንረኽቦ ዝብል እውን ብሓባር ክንርኢ ኢና። መጀመርያ ግን ቋንቋ ምምሃር ወይ ቋንቋ ምምላኽ ማለት እንታይ እዩ? ኣርባዕተ ክእለታት እዮም። ሊስኒንግ ምስማዕ፣ ስፒኪንግ ምዝራብ፣ ሪዲንግ ምንባብ፣ ራይቲንግ ምፅሓፍ። ነዞም ኣርባዕተ ክእለታት እዚኦም ምምላኽ እዩ። ምፍላጥ ዘይኮነ ምምላኽ። ምክንያቱ እንተ ደኣ ሓደ መምህር ሓደ ነገር ነጊርካ ትፈልጦ ክትብሎ ትኽእል ኢኻ፣ ክትገብሮ ትኽእል ኢኻ። ብግብሪ ግን ካልእ ኣርእስቲ እዩ። ስለዚ ምፍላጥን ምምላኽን በበይኑ እዩ። ነዞም ኣርባዕተ ክእለታት እዚኦም መሊኽካ ብግቡእ ክትዋሳኣሎም ክትጥቀመሎም ምኽኣል እዩ እቲ ዝድለ ዘሎ። ናብዚ ንምብፃሕ እንታይ ክገብር ዘለዎ? ቀዳማይ ክንፈልጦ ዘለና እዞም ኣርባዕተ ክእለታት እዚኣቶም ነንሕዶም ይተሓጋገዙ እኳ ይኹኑ እምበር በብውልቆም ልምምድ ተገይሩ ክምለኹ ዘለዎም እዮም። ሊስኒንግ ንኣብነት ንስፒኪንግ ይሕግዞ እዩ። ናይ ሊስኒንግ ፕራክቲስ ብዙሕ ግዜ ምስማዕ ነቲ ትዛረቦ ላሃጃኻ፣ ኣደማምፃኻ፣ ፕሮናንሴሽን ወይ ኢንቶኔሽን ዝበሃል እዩ። ፕሮናንሴሽን ናይ ሓደ ቃል ኣደማምፃ እዩ። ኢንቶኔሽን ናይ ሰንተንስ ኣበሃህላ፣ ኩሉ እዚ በቲ ትሰምዖ ይፅሎ እዩ። በቲ ትሰምዖ ይፅሎ። ስለ ዝሰማዕካ ክትዛረብ ትኽእል ማለት ኣይኮነን። ሓደ ብሉፅ ዝተባህለ መምህር ዋላ ንዋርሕ ፅቡቅ ናይ ሊስኒንግ ትምህርቲ ስለ ዝሃበካ ከይተዛረብካ ፕራክቲስ ከይገበርካ ስፒኪንግ ትኽእል ማለት ኣይኮነን። ምክንያቱ ስፒኪንግ and listening are different። ስለዚ እንታይ ንብል ኣለና? ሊስኒንግ ብሊስኒንግ ጥራሕ እዩ ዝምዕብል። ናይ ምስማዕ ዓቕምኻ ክተዕቢ ክትሰምዕ ኣለካ። ናይ ምዝራብ ዓቕምኻ ክተዕቢ ክትዛረብ ኣለካ፣ ፕራክቲስ ክትገብር ኣለካ። ገለ ከም ኣብነታት ካብ ዝጠቕሶም ሰባት ንኣብነት ኣብ ሓፂር ግዜ ዘደንቕ ምልከት ዘጥረዩ ሰባት ቴሌቪዥን ክሪኡ ከለዉ ነቲ ዝርእይዎ ዜና ይኹን ድራማ ምስቲ ዜና ዝህብ ዘሎ ወይ ምስቲ ተዋሳኣይ እንዳደገሙ ዓው ኢሎም ምስኡ እንዳበሉ እዮም ናይ ምዝራብ ምልክቶም ናብቲ ዝለዓለ ደረጃ ኣብፂሖሞ። ስለዚ ክትዛረብ ኮይንካ ብምዝራብ ጥራሕ ትምሃር። ሪዲንግ ተመፂና እውን ተመሳሳሊ፣ ንባብ ብንባብ እዩ ዝዓቢ። ናይ ንባብ ዓቕምኻ ኣንቢብካ ጥራሕ ትዕቢ። ዝበዝሐ ተንቢብካ፣ ዝነውሐ ሰዓት ተንቢብካ፣ ብዝተፈላለየ መገዲ ሓንሳእ ዓው ኢልካ ንድምፅኻ ክሕግዘካ፣ ሓንሳእ ብሳይለንት ሪዲንግ፣ ብዝተፈላለየ መገዲ ዝበዝሐ ተንቢብካ ዝበዝሐ ናይ ምንባብ ዓቕሚ ይህልወካ። ነተን ቃላት ክትፈልጦ ኣለካ። ክትፈልጦ ከዓ ዲክሽነሪ እንዳረኣኻ ዓቕምኻ እንዳዓበየ ከይድ፣ ናይ ቃላት ዓቕምኻ ዓቢ፣ ነፍሲ ወከፍ ቃል ከዓ ፊደል ብፊደል ዘይኮነ ርእይ ተብሎ ከለኻ ክትብሎ ከም ትኽእል ትኸውን። ስለዚ ናይ ንባብ ዓቕምኻ ይዓቢ። ናይ ንባብ ዓቕምኻ ዓቢ ማለት ግን ናይ ምፅሓፍ ዓቕምኻ ዓቢ ማለት ኣይኮነን። ምፅሓፍ ከዓ ካልእ ነገር። ኣብ ምፅሓፍ ብፍላይ ካብ ዝኾነ ይኹን ካልእ ስኪል ንላዕሊ ናይ ስርዓተ ነጥቢ፣ ናይ ስፐሊንግ ፍልጠት፣ ናይ ግራመር፣ ግራማቲካል ኣሬንጅመንት፣ ናይ ወርድ ኦርደር ዓቕምን ፍልጠትን ስለ ዘድሊ፣ ሪዲንግ ወይ ከዓ ንባብ ስለ ዝኸኣልካ ምፅሓፍ ትኽእል ማለት ኣይኮነን። ምፅሓፍ በይኑ ፕራክቲስ ክኸውን ዘለዎ እዩ። ናይ ምፅሓፍ ዓቕምኻ ብምፅሓፍ ጥራሕ እዩ ዝዓቢ። ብዝተፈላለየ ግዜ ትፅሕፍ፣ ዝፀሓፍካዮ ካልኦት ሰባት ከንብቡ ከለዉ ይርድኦ ዶ ኣይርድኦን ትርኢ፣ እንተ ዘይርድኦ ኣልዮም ገለ ፀገም ኣሎ። ጌጋታት እንዳኣረኻ፣ እንዳደገምካ፣ ፕራክቲስ እንዳገበርካ፣ ግራመር እንዳፅናዕካ ናይ ራይቲንግ ዓቕምኻ ተዕቢ። ስለዚ ብሓፈሽኡ ሊስኒንግ ብሊስኒንግ እዩ ዝዓቢ፣ ስፒኪንግ ብስፒኪንግ፣ ሪዲንግ ብሪዲንግ፣ ራይቲንግ ብራይቲንግ ጥራሕ እዩ ኣብቲ ዝድለ ደረጃ ዝበፅሕ ኢና ንብል ዘለና ማለት እዩ። ኦኬ፣ ስለዚ እዚ ኣብ ግምት ምእታው ኢና ንእተው። ሃብተኣብ ላንጉጅ ኣካዳሚ ኣብ ርእስቲ ሓደ መምህር ንሓደ ተምሃራይ ወይ ንክልተ ተምሃሮ ንህቦ ዘለና ናይ ዙም ትምህርቲ ናይ ዋትስኣፕ ግሩፕ ክንፈጥር ዘገደደና እዚ እዩ። ኣብቲ 1 ሰዓት እቲ መምህር ይምህር፣ እቲ 1 ሰዓት ወይ መምህር ገልፅ ኣሎ ወይ ተምሃራይ የንብብ ኣሎ ወይ ይሰምዕ ኣሎ። ጎኒ ጎኑ ምስ ካልእ ተምሃራይ ክልተ ክኾኑ ከለዉ ማለት እዩ፣ ዳያሎግ ይገብር ኣሎ ወይ ምስ መምህር ዳያሎግ ይገብር ኣሎ። እዚ ኩሉ እዚ ናይ ሰዓታት ዓው ኢሉ ብድምፁ ናይ ምትኽኻል ወይ ናይቲ ቋንቋ ናይ ምዝራብ ዓቕሙ ኣብ ምዕባይ ፕራክቲስ ዝገብረሉ ኣይኮነን ሰዓት። ስለዚ ኣብ ርእሲ እዚ ብዝተኻእለ መጠን ንነዊሕ ሰዓታት ድምፁ ዘላምደሉ ፕራክቲስ ዝገብረሉ ናይ ስፒኪንግ ፕራክቲስ ዝገብረሉ ብፍሉይ የድልዮ እዩ። እዚ ኣብ 24 ሰዓት ስለ ዘይከውን ዋትስኣፕ ግሩፕ ፈጢርና ኣብ ዋትስኣፕ እዚ እቶም ተምሃሮ ናይ ሃብተኣብ ኣካዳሚ ጥራሕ ክጥቀሙ ፀኒሖም። ሕጂ ግን ብዝተፈላለየ ምክንያት ብዙሓት ሰባት ይሓቱ ግን ክመሃሩ ዘይክእሉ። ናይ ሰዓታት ፀገም ኣሎ፣ ናይ መዓልታት ፀገም ኣሎ። ገለ ሰባት ብፍላይ ካብ እስራኤል ዓርቢ፣ ቀዳም፣ ሰንበት ጥራሕ ጥዕሞም፣ ወይ እውን ሓደ ሰሙን ይሰርሑ፣ ሓደ ሰሙን ይዕርፉ፣ ወይ እውን ሶኒ፣ ረቡዕ፣ ዓርቢ እንተ ሰሪሓ ኣብዛ ሰሙን እዚኣ፣ ኣብቲ ትቕፅል ሰሙን ሶኒ፣ ረቡዕ፣ ዓርቢ ዕረፍቲ ትኾኑ። ስለዚ ኣብ ዓም ሰዓት እንዳትኻ ምምሃር ስለዘይከኣል ነቲ ትምህርቲ ጆይን ገብሮ ይከኣሉ። እዚኣቶም፣ በቋራጭ ብካልእ መገዲ ኣብ ጣዕሚ ሰዓት ክመሃርሎም ዝኽእሉ መገዲ ኣብ ዋትሳፕ ግሩፕ ቪድዮታትን፣ ዝተፈላለዩ ኤክሰርሳይዝ መሰረትካ ኣብ ጣዕሚ ሰዓት እንዳኣተዉ ክመሃሩ ዝኽእሉ ባይታ ፈጠር ስለና። ስለዚ ኣብ ክንዲ ተምሃሮ ጥራሕ ዝኸውን ንኩሉ ክፉት ክኸውን፣ ወሲድና ኣለና። ስለዚ ዝኾነ ይኹን ኣብ ዋትሳፕ ግሩፕ ጥራሕ ኣትዩ ክመሃር ደሊ፣ ደው ኢሉ ክሓትት ይኽእል እዩ። ኣብ ዋትሳፕ ግሩፕ ግን እንታይ ኢና ንገብር? እንታይ እዩ ዘለና? ኦኬ። ቋንቋ ምምሃር ከም ሎሚ ገይሩ ዝቐለለን ዝማዕበለን ዝመቸአን ኮይኑ ይፈልጥን እዩ። ኣብ ዝደለኻዮ ቦታ ዋላ ብመደቀሲ ኮንካ ክትመሃሮ ትኽእል ባይታ ተፈጢሩ ኣሎ። ብዝደለኻዮ መገዲ ክትመሃሮ ትኽእል ኩነታት ተፈጢሩ ኣሎ። ስለዚ ነዚ ኢና መዝሚዝና ክንጥቀመሉ ንኽእል። ኦኬ። እቶም ሙዚቃ ዝፈትዉ learn English with music፣ ነቶም ፉትቦል ዝፈትዉ learn English with football commentators፣ ነቶም ኮመንታተርስ እንዳሰማዕካ ነቲ ሰምብሎ እንዳደገምካ ትመሃረሉ ባይታ፣ ነቶም፣ ፊልምታት ዝፈትዉ learn English with ኢልና እቲ ፊልምታት፣ እቲ ዝደልይዎ ፊልም፣ ዝተፈላለዩ ፊልምታት እንዳተሰነየ ነቲ ፊልም እንዳረኣኻ ጎኒ ጎኒ ከዓ እንዳተምሃርካ ማለት እዩ። ኮሜዲ ዝፈትዉ ሰባት ስታንዳፕ ኮሜዲያንስ ኣለዉ። ኣዝዮም ፍሉጣት ስታንዳፕ ኮሜዲያንስ። ነዞም ኮሜዲያንስ እዚኣቶም እቲ ዝብልዎ እንዳደገምካ፣ ናቶም ቪድዮ እንዳምጻእካ፣ ንዑ እንዳሰምዑ፣ ነቲ ዝበሃል እንዳተገልጸሎም፣ ክመሃሩ ዝኽእሉ ባይታ። ስለዚ፣ ከምቲ ኣብ ኤክሰርሳይዝ፣ ኣብ ስፖርት ንኣብነት ሓደ ሰብ ጉያ ይፈቱ ወይ ጉያ ይደሊ፣ ምክንያቱ ንጥዕንኡ ኣገዳሲ ስለዝኾነ ንግሆ ንግሆ ተሲኡ ክጎየ ኢሉ ይወስድ። ሰሙን ወይ ክልተ ሰሙን ወይ ሰለስተ ሰሙን ድሕሪ የቋርጾ። ንኸየቋርጾ እንታይ ክገብር ኣለዎ እንተኢልና፣ ምስቲ ጉያ ዝኸይድ ባህ ዝብሎ ነገር ክፍጠር ኣለዎ። ንኣብነት ምስ ዝፈትዎም ሰባት ወይ ስለዚ ዋላ ጉያ ክከይ ከለዎ ነቶም ዝፈትዎም ሰባት እናትኦም ክብገስ እዩ። ኣብቲ ጎዩ ዝበፅሖ ቦታ መዘናግዒ ብሓባር ሻሂ ስትዩ ኣዝዩ ባህ ዝብሎ ነገር። ስለዚ ነቲ ባህ ዘይብለካ ናይ ጉያ ናይ ኣድካሚ ስራሕ ምስ ባህ ዝብለካ ነገር ኣዋሲእኻ ወይ፣ ኣተሓሒዝካ ትመሃረሉ ባይታ እዩ። ኣብ ቋንቋ ኣለ ከምኡ ድራማ ትፈቱ፣ ነቲ ቋንቋ ምስ ድራማ ተኣሲሩ። ካብ ድራማ፣ ፉትቦል፣ ሙዚቃ፣ ፊልምታት ወይ ተኻልቲ ፊልምታት ወፃኢ ኪንኡ ከይዱ እውን ምስ ዝፈትኻዮ ተዋሳኢ። ንኣብነት፣ learn English with Denzel Washington፣ learn English with Julia Roberts፣ ኣብ ስፖርት መፂና learn English with Cristiano Ronaldo እንዳተባሃለ ምስቲ ትፈትዎ፣ እቲ ትፈትዎ ነገር እንዳረኣኻ እግረ መንገድኻ ጎኒ ጎኑ ባህ ኢልካ ትመሃረሉ ባይታ ኣዝዩ ሰፊሕ ተፈጢሩ ኣሎ። ነዚ ኢና ኣብ ዋትሳፕ ግሩፕ ኣቲና፣ ክንሰርሓሉ ተበጊስና ዘለና፣ ጀሚርና ዘለና። ስለዚ እቲ ግዜ ዘይብሉ እሞ ኣብቲ ናይ ስሩዕ ትምህርቲ ሓደ መምህር ንሓደ ተምሃራይ ኮይኑ ዝወሃብ ዘሎ ክኣቱ ዘይከኣለ ብዝተፈላለየ ምክንያት በቲ ዋትሳፕ ግሩፕ ኣቢሉ በቋራጭ፣ ብውልቁ ፕራክቲስ እንዳገበረ ቋንቋ ዝመሃር መገዲ፣ ኣጣጢሕና ኣለና ማለት እዩ። ቋንቋ ክመሃር እንታይ ክገብር ዘለዎ? ዝተወሰኑ ነጥብታት ኣለዉ ክፈልጦም ዘለና። ቀዳማይ identify your level፣ ደረጃኻ ምልላይ እዩ። ደረጃኻ እንተዘይለለኻ ኩሉ ሻዕ ኣፀጋሚ እዩ። እንተ ደኣ እቲ ክትመሃሮ ኢልካ ተንብቦ ዘለኻ ወይ ትሰምዖ ዘለኻ ቪድዮ ኩሉ ዘይርዳእካ ኮይኑ ተስፋ ቆሪፅካ ጥራሕ ትገድፎ። ወይ ኩሉ ዝርዳእካ ኮይኑ ከዓ ሓንቲ ትመሃረሉ እኒኣ። ስለዚ ደረጃኻ ምልላይ ቀዳማይ እዩ። ካልኣይ associate with something that you like፣ ከምቲ ኣቐዲመ ዝበልክዎ ምስ ትፈትዎ ነገራት ተኣሲርካ ክትመሃር ኣለካ ማለት እዩ። ምክንያቱ ከም ዝበልናዮ ብፊልም፣ ብሙዚቃ፣ ኣብ ደርፊ ብፍላይ፣ ትፈትዎ ደርፊ እንድሕር ትሰምዕ ኣለኻ፣ ደርፊ ሓንሳብ ኢኻ ትሰምዖ፣ ዋላ መዓልቲ ትሰምዖ ትኽእል ኢኻ። ግን እንድሕር ዘይትሰምዖ ኣለኻ እቲ ፍረ ነገሩ ወይ ቋንቋ ዘይትመሃሮ ዘለኻ፣ ደርፊ ምምራፅ እዩ። እቲ ትመርፆ ደርፊ እንዳሰማዕካዮ እቲ ዝበሃል ዘሎ እቲ ሊሪክስ ወይ ከዓ ግጥሚ ናይ ደርፍኻ እንዳንበብካዮ፣ ክትሰምዖ ዘይክእልካ ኣንቢብካ ኦኬ እንታይ ይብል ኣሎ ትፈልጥ። ስለዚ ብኸምዚ መልክዕ ተትመሃረሉ፣ ትፈትዎ ነገር መሪፅካ በቲ ትፈትዎ መገዲ እቲ ትፈትዎ ነገር እንዳገበርካ እቲ ትፈትዎ ነገር እንዳሰማዕካ ወይ እንዳረኣኻ ቋንቋ ምሃር ማለት እዩ። ስለዚ ነዚ ኢፌክቲቭ ንክሰርሓሉ፣ ጀሚርና ኣለና። ካልእ ምናልባት፣ በየናይ መገዲ ንዝብል ቀዳማይ መፅሓፍ ምርካብ፣ ምንባብ እዩ። ብዘይ ምንባብ ዝዓቢ ቋንቋ የለን። ክላስ ስለ ዝኣተኻ ወይ ውሱን ነገር ከይካ ዝኾነ ብኩሉ መገዲ ትሕዞ ኣለካ፣ ነቲ ቋንቋ ትሕምሶ ኣለካ። ኣብ ሓፂር ግዜ መሊኽካዮ ክትሰርሓሉ ክትጅምር ትኽእል ኢኻ። ስለዚ መፅሓፍ ምምራፅ ሓደ መገዲ ኣሎ። እቲ ተንብቦ መፅሓፍ ናብ ትግርኛ ዝተተርጎመ እንተኮይኑ ዝበለፀ እዩ። ትግርኛ ተንብቦ፣ ብትግርኛ ዘንበብካዮ መፅሓፍ ብእንግሊሽ ተንብቦ ከለካ ምርዳእ ካበይ ይክእል እዩ። እንዳተሓዝካ እቲ ዘይትፈልጦ ቃላት ብዝቐለለ ክትርድኦን ዝያዳ ኢንጆይ ክትገብሮ ትኽእል ኢኻ። ካልእ ሙቪ ትመርፅ፣ ንኣብነት ለርን ኢንግሊሽ ዊዝ ኢሉ ሓደ ዓይነት ሙቪ እንድሕር መሪፅካ፣ እታ ዝመረፅካያ ሙቪ ወይ ተኸታታሊት ፊልም፣ ምስማዕ ጥራሕ ዘይኮነ፣ ምስማዕን ምርኣይ ትኽእል፣ ምስማዕ ጥራሕ ክትመሃር። ምስቲ ዝፈትኻዮ ካራክተር እቲ ዝብሎ ዘሎ ዓው ኢልካ እንዳደገምካ እውን ናይ ምዝራብ ዓቕምኻ ብዝለዓለ ደረጃ ምዕባይ ይከኣል እዩ። ስለዚ ነዚ ኩሉ እዚ ዘኽእል ኣብ ዋትሳፕ ግሩፕ ወይ ከዓ ኣብ ሃብታም ኣካዳሚ ዋትሳፕ ግሩፕ ኣዳሊና። ደርፊ ተኮይኑ እውን እንዳደረፍካ፣ ምስኡ እንዳደረፍካ ክትመሃር ክትሰምዖ ከለካ ጥራሕ እዩ ነቲ ናይ ቋንቋ ምዕባለኻ ዝያዳ ውፅኢታዊ ዝኸውን። ስለዚ ብከምዚ መልክዕ ክትመሃሩ ትኽእሉ ባይታ ተፈጢሩ ኣሎ። ከምዚ ሕጂ ዘለናዮ ዘበን፣ ከምዚ ናይ ሕጂ እዋን ገይሩ ናይ ቋንቋ መምሃሪ፣ ቋንቋ ጥራሕ ይኮን ዝኾነ ዓይነት ከተጥርዮ ትደሊ ሞያ ናይ መምሃሪ ባይታ ሰፊሕ ይበትን እዩ። ዝፈተኻዮ ትምህርቲ፣ ዝደለኻዮ ትምህርቲ ኣብ ዝደለኻዮ ቦታ፣ ዋላ ኣብ መደቀስኻ ክትመሃር ትኽእል ባይታ ከም ተቐዲመ ዝበልክዎ ሰፊሕ ስለ ዘሎ፣ well, I hope፣ እዚ ኣይድያ እዚ ሓጋዚ ዝኸውን። ብፍላይ ኣብ ፊልምታት መፂና፣ ጥራሕ ትፈትዎ ፊልም ዘይኮነ ትፈትዎም ሰባት፣ እቶም ትፈትዎም ሰባት መሪፅካ ናይ ደንዘል ዋሽንግተን ፊልምታት ጥራሕ ትፈቱ ሰብ፣ ለርን ኢንግሊሽ ዊዝ ደንዘል ዋሽንግተን ተባሂሉ ልክዕ ንዑ እንዳረኣኻ ናቱ ኢንተርቪው ናቱ ዘረባ እንዳሰማዕካ ንዑ እንዳደረስካ ትፈትዎ ነገር እንዳገበርካ ቋንቋ ጎኒ ጎኒ ተዕብየሉ መገዲ ኣዝዩ ሰፊሕ ኣሎ። ስለዚ፣ ናይዚ ተፈጢሩ ዘሎ ዕድላት ተጠቀምቲ ክትኮኑ፣ ሃብታም ሎሚ ኣካዳሚ ይመክር። ናይ ሎሚ መደብ እዚ ነይሩ። ኣብ ዝቕፅል ብካልእ መደብ ስጋዕ ንራኸብ ወይ ብካልእ ናይ ቋንቋ ትምህርቲ ስጋዕ ንራኸብ። Have a nice time. Thank you very much. Bye bye.